سلام تعني هبليزي خبركم من فتوات تخطتلتي مدب سابوين تايمس لمون كم تلمودنا الساعة الزحرنا لكم حصرتن وانا زبنا مزينات حزنا لكم مسينا لنا نسنا مكتالكم نعدمه فلما عند نتاتهم ناباهم كنبل برجيرنا حمدو انصار ايرترا نابك على سمعتها الرقاقيسو بزرزر ان ملكتو قداي كخونيوم عابل عليه حزب تግራይ ዝተኣወጀ ጆኖሳይዳል ኩናት ሲዒቡ ከቢድ ዝተባሃለ ሚስጥር ተሰምዒሎም ብፍላይ ድማ ናብ ከተማ መቐለ መዝ ተላእኹ ኮማንዶታት ተሳታሒዙ ዝተሰምዐ ዝርዝር ሓበሬታ ኣብ ምድላውና ብሰፊሑ ክትሰምዑ ኢኹም ኩናት እስራኤልን ኢራንን መልክዑ ቀይሩ ይርከብ ኣብየናይ ብርክ በጽሐ ሓቢርኩም ናምስ ትጸንሑ ኣብ ሰዓቱ ብዝርዝር ናባኹም ዝበጽሕ ጉዳይና እዩ ላይክ ኮሜንት ሼር ሰብስክራይብ እንዳገበርኩም ንምድላውና እስካዕ ፍጻመ ብምጽናሕ ክትከታተልዎ ንዕድም በብዘለኹም ሰናይ ጻንሒት ግበረልና وتهدران عزست إسرائيل ناب عربي أبزاو جحفر كليتم دكاسي صنحلنا بمبالز وصدوا وتهدراو سقمتم عبدكاس نزنبرو إيرانوين كبيد وقا أخفيليوم عبدكاس صنحو إيرانوين فرقليتي كاب إسرائيل بستفنو متنسف في مدقاتي بستسمع فنجرام كاب مدكاسم ولقوا أنت العالم جنرالاتن وانا ساينتيستوم جن بو عبيلوم نحنسا نحورن بموت تسنيميوم بزمكنات بزقات أبا كبيد كيسارة إسرائيل كبير واقع كفل زخل سقوم تكتوسد مخانز جلسات إيران كم تنايك أدمحزي نقالة معالتات يصنحتن ناب تكبرن مشراف عوشت الساعات تكبر أو سقومتي قبل على إسرائيل وسيدايا ناب 250 زقمة ميسايلات درونات ناب سمايات إسرائيل بمرآخ جبر ملسي وسيدايا اتم جبر ملسي ممكن كم تفلت ايرندم عب كبير سرحي وعمشو نستفنو متقعتات إيران ممكات زتفلاليون جبر ملسي متقعت كوسد زصنحي ايرندم ግን ገለገሊኦም ከቋጻጽሮም አይኻለን በፍላይ ድማ ኣብ ዋና ከተማ እስራኤል ዝኾነ ቴል አቪቭ ሓዊሱ ኣብ ኢየሩሳሌም ሚሳይላት ኢራን ናብ መሬት ወሪዶም ቀሊል ዘይተባሃለ ጉድኣት ኣስዒቦም እዮም በተመጥቃዕቲ ሲኤንኤን ከም ዝጸብጸቦም ልዕሊ 3 ዝኾኑ እስራኤላውያን ህይወቶም ክሓልፍ ከም ዝኻለ ተጠቐሱ እንትኾኑ ግምቶም 40 ከም ዝኾኑ ዝተጠቐሱ እስራኤላውያን ድማ ካብ ቀሊል እስካዕ ከቢድ ጉድኣት በጽሕዎም ናብ ሕክምና ከም ዘምርሑ ተጠቒሱሎም نزل سعيبو مينستري مكلخال إسرائيل أبز قد عملكتو أبزرق حسف حزبال مجلس إيران أيه مسمرت حسا قبل دحر مجلس كابت زحلفة زخف متقعتي قبل على إيران كسعبي قبل أتنقي قلهم زد ما كلت يوم وقناس قبر وزرلو كبير كويناتم أبز حسر ساعتات كبير عنوات زسعبة انتخون أبز حلفو عمتات منغو كلت يوم وقناس زيتا قبرا نيتوخسلو وط زخف أجير ونات بخال اللي يركم أتي أبي مع خلاي مبرات وحيرو زقصله كبير كوينات دم إدعاءات كالوت هاجرات كيولدم نخوينا سالسي عالم مبقس كيخون كال إسقاط خوينو كأسئل يركم برقص أبت خوينات إذا كتحوز تسبيز جبر لأمريكا إسرائيل قبل على إيران نزوسدت تسقمتي إذا نبرن كتبل إذا زن صحابة تتكون إيران نزفن وتوناي جبر ملسمت قاعد جنا أب ممكات أبغون إسرائيل خوينة تساتفي كتبل أرجعيس أيام برجيرنا حمدو أنصار سرعة قدفنا بقال سنم إتاو أبجاف كم زبصحة قاليصوم أب معربوان عالم أنصار سرعة قدف زي تجبرك قال سعود كم زنبر زخاخر برجيرنا حمدو ناب تجبروا قال سنم إتاو ناب إثيوبيا أتينا لنا قبل قاليصولهم ناب إثيوبيا كان أتلنا بوزحة تطراطيرهم نيرم قبل جلس برجيرنا حمدو يخون مبر ناب إثيوبيا بمئتاو زلنا زنبرن هوتنا قديفنا أبزح زوان أنصار سرعة قدف مسوات المكفالة أبجاف بسحنا لنا كبل جلسولهم على يستبحلو ودابتاتن عقمتاتن عطايشنا أنا كبل جلس برجيرنا حمدو سرعة قدفنا حنسا نحورون كاب إيرتران مقلاي مدلواتنا زازيمنا نابي بريتاوك على ساعتنا لنا كبل أرقا جيسولو برجيرنا حمدو
ጨንፈር ኢትዮጵያ ብርጌድ ንሓመዱ ጨንፈር ኢትዮጵያ ምስ መንግስቲ ኢትዮጵያ ብምትሕባር ንስርዓት ግደፍ ካብ ስልጣን ንምእላይ ዝገብሮ ዘሎ ምንቅስቃሳት ግን ብብርክት ዝበሉ አካላት ነቀፌታ እንዳገጠሙ ይርከብ ስርዓት ብልጽግና ኤርትራ ክትበታተን ዓሰብ ንምቁጽጻር ተሊሙ እንትንቀሳቀስ ዝሓይል እዚ ምትእሳር ፈጢርካ ኤርትራ ንምቁጽጻር ዓሊምካ ምንቅስቃስ ይውህና እዩ እንዳተባሃለ ይርከብ ብርግጽ መንግስቲ ኢትዮጵያ ካብ ኤርትራ ዝደልዩ ሓደ ነገር እንተሃሉ በር ባሕሪ ጥራሕ ከም ዝኾነ ዝጠቕሱ ብርክት ዝበሉ አካላት ብርጌድ ንሓመዱ ከምዚ ዓይነት ዕላማ ምስ ዘለዎ ሓይል ተሰሊፉ ከመይ እዩ ንኤርትራ ሓራ ከውፅእ ዝብል ሕቶ እንዳልዕሉ ይርከቡ ኤርትራውያን ዘለዎም ፀገም ብናይ ባዕሎም መንገዲ ክቃለሱ ይግባእ ክብሉ ዝጠቕሱ ብርክት ዝበሉ አካላት ምስ ዋና ፀላኢ ተሰሊፍካ ኤርትራ ንምድሓን ዝግበር ምንቅስቃስ ውፅኢቱ ብዜሮ ምርባሕ ይክብሉ ይገልጹ ስለዚ ብርጌድ ንሓመዱ ምስ ስርዓት ብልጽግና ተደሚሩ ዝኸዶ ዘሎ ርሕቀት መስዋዕቲ ኤርትራውያንን ዋጋ ምብታን ኤርትራ ዘመጽእ ምዃኑ ኣብ ግምት ብምእታው እቲ ውዳበ ዝኸዶ ዘሎ ጉዕዞ ዳግም ክፍትሽ ጻውዒት እንዳቀረበሉ ይርከብ ኣብዚ ጉዳይ እንታይ ዓይነት ኣመለኻኽታ ኣለኩም ብፍላይ ኤርትራውያን ኣብ ኮሜንት ሓሳብኩም ኣካፍሉና ጥቅምቲ 24/2013 ዓመተ ምህረት በአቆጻጽራ ግዕዝ ኣብ ልዕሊ ህዝቢ ትግራይ ዝተኣወጀ ኩናት መንግስቲ ኢትዮጵያ ኣብ ልዕሊ ሰሜን እዝ ዝተኣወጀ ኩናት ብምባል ንፖለቲካዊ ከስቢ ክትቀመሉ ንዓመታት ክሰርሕ ጸንሐ እንትኸውን ኣብቲ እዋን ዝለዓለ ሰበ ስልጣን ኢትዮጵያ ካብ ዝነበረ ፖለቲካ ሰብ ከቢድ ሚስጥር ተማሊሉ ይወጽ ይርከብ ሚኒስትሪ ሰላም ኢትዮጵያ ዝነበረ ታየ ደንደዓ ኣብ ዝሕዝ እዋን ኣብ ቤት ማእሰርቲ ዝርከብ እንትኸውን ምስ ሓደ ሚድያ ኣብ ዝነበሮ ጻንሒት ግን ኣብ እዋን ኩናት ትግራይ መንግስቲ ኢትዮጵያ ኣብ ልዕሊ ሰሜን እዝ ዝተፈጸመ ኩናት ስዒቡ ናብ ኩናት ኣቲና ዋላ እኳ እንተበለ እሱ ግን ሽርሒ ነይሩ ክብል ጠቂሱሎ መሪሕነት ቀዳማይ ሚኒስትር ዶክተር አብይ አሕመድ መንበረ ስልጣን ኢትዮጵያ ድሕሪ ምቁጽጻሩ ተወለድቲ ትግራይ ካብ ኩሉ አንፈት ምንጻል ተሊሙ ሒዙ ከም ዝተንቀሳቀሰ ዝገለጸ ኣይተታየ ደንደዓ እዚ ድማ ኣብ ሰራዊት ምክልኻል ኢትዮጵያ ንምትግባር ሰሜን እዝ ተጠቂዑ ዝብል ሽርሒ ቀንዲ ዕላማ ዝሓዘለ ነይሩ ክብል ጠቂሱሎ ነዚ ንምትግባር ድማ መንግስቲ ኢትዮጵያ ናብ ትግራይ ወይ ከዓ ናብ ከተማ መቀለ ኮማንዶታት ከም ዝለኣኸ ዘዘኻኸረ ኣይተታየ ደንደዓ ይኹን እምበር እዚ ጉዳይ እዚ ሚስጥር ኮይኑ ይተሪፉ ይኹን እምበር ካብዚ ዝተፈነወ መጥቃዕቲ ስዒቡ መንግስቲ ትግራይ ሰሜን እዝ ንምቁጽጻር ዝኸዶ ርሕቀት ዓርሰ ምክልኻል ከም ዝነበረ ዝገለጸ ታየ ደንደዓ ይኹን እምበር መንግስቲ ኢትዮጵያ ተወለድቲ ትግራይ ካብ ሰራዊት ምክልኻል ኢትዮጵያ ንምእላይ ዝገበሮ ሽርሒ በሰሜን እዝ መጥቃዕቲ ተንተሪሱ ፈጺሙ ወይ ክብል ጠቂሱሎም እስከ ዛሬ ድረስ ጦርነቱን ህዋት ጀመረ ይያልን ሰሜን ህዝብ በመጠቃቱ ነው ይያሉ እኔ ራሴ የኢትዮጵያም ህዝብ የምር የኢትዮጵያ ሉዓላዊነት ተደፈረ ሰሜን ህዝብ ተጠቃ ወታደሮቹ ላይ የደረሰውን ነገር በተመለከተ በጣም ዘግናኝ ነገር ታውቃላችሁ ስንሰማ እንደነበረ በወቅቱ ብዙዎቻችን ስራ ጥለን እንድንዘምት ያደረገን ምክንያት ወራና ነው ትግራይት ጀልቀበመሰኒ ዋንቲ ፒኤልኤፍ ጀልቀበሰኒ ተፈካታየ ዋንቲ ፒኤልኤፍ ጀልቀበሰኒ ተፈካታ ሽራንጀል ቀብሲሴ ራሳችን ሽራንጀል ቀብሲሴ አቁማው ዋን ወራለ ትግራይ ራት ጀልቀበመ ፒኤልኤፍ የጀመረው ይመስላችኋል ትግራይ ላይ የተጀመረውን ጦርነት እኛንን በሴራ ያስጀመር ነው ቃል በቃ ሁምኖታ ወገንቶታ ፒኤልኤፍ ያንጫሳ ወራና ከሰ ጅራን ከና አካናኑ ያቺ ከሰ ኢቲባሱ ደልደኞን ቢራዋን እንጅሬፊ ሰጎኔ አይገርምም የህዋትን መከላከያ ውስጥ ያሉ የትግራይ ተወላጆችን ምናወጣበት ምንም መንገድ ስላልነበረ እነሱን ፊልተር አድርገን ከመከላከያ ውስጥ ለማጽዳት ያንን ጦርነት ማስጀመር ነበረብን አለና አማማት ይተከ አሁን ይሄንን ምን ትላለህ አንተ አሁን ይሄንን ጉድ አንተ ምን ትላለህ ናመብየኔ ጋይደ በይጅራ ሀገር አድናለሁ ብሎ የወጣ ወታደር አለ ዱቦ ፊት ከቲ ቀበከነ ከሙራፍ አንዲት ነፍሱን ለሀገሩ ሊሰጥ ሉቡ ፊቃና ነመከናት ረቲ አከዳሎች ሰው ህይወትና ነፍስ ላይ በእነዚህ ወታደሮች ነፍስ ላይ ዮሽረቦ ፈጽሞ አሜኛ ታማ ገውላለ ተመልከት እንግዲህ ምን አይነት ክፉ ሰው እንደሆነ ያዋን ቦርተው እንበይ ሆነ ሲቲማጅ ነገ ምን እንደሚሆን አላውቅም ግን ይሄንን ልንገርህ